كبرات بيتسب كما يصنحكم أبناء لما عنتنا يجبن محضرنا حدا بيتسب بمجزء أبوئن مصيف تكبارن بدلن نابصحن بزعبا زنبره جبن كنعزبينا إذ جبن دهر عماوتي أما العالم نتزاور إنيرو إلوون عبيش فان تباهيبوه نتتصبصب إنيرو حدا أبو نخلتين أنا أشتو دقو كم سبيتو نتتكملن إنيرو بز مغنياتون كاب دقو طرح حمشت قلعت كولد كيلو إيو حبيركمنا كساب مودات تصنحو اتي جبن أسفحنا كنعزبو إنا نزي فيديو لايكن شارن إلوون سبسكرايب مقبار أي ترسعو سنة يصانحيت سبتمبر 10 ب1977 أب نيو جيرز لتولدت عزيزة كيبي ናይ ህይወታ ስቃይ ድጀመረሉ ገና ቆልዓን ኮላ ይነይሩ ማለት እውን ሓደ ቆልዓ ሓሊፉ ተሪፉ እውን ሓንቲ ጓል ተሕልፎ እያ ዘይበሃል ዓይነት ህይወት ብትዓፈን ድምፂ ንዓመታት እናተሳቀየት ድነበረት እያ ኣዲኣ ቤፍሬ ሃይንዲ ናይ ቢዝነስ ሰብ እያ ነይራ ኮይኑ ግን ስራሓ ገዲፋ ቆልዑት ማዕበይት ኾነት ኣቦኣ ኣስዋድ ሃይንዲ ብጣዕሚ መፍርሒ ሰብ እንትኾን ናይ ደርፊ ፕሮዲሰር ነይሩ በዚ ምክንያት እውን ናይ ግራሚ ኣዋርድ ብልጫ ወሲዱ ነይሩ ኣብ እንዳ ኣዚዝ ገዛ ፍጹም ሰላም ድበሃል የለን ናይ ኣቦኣን ኣዲኣን ናይ መዓልታዊ መጨቀጫቅ ምስማዕ ነዚኣ ቆልዓ ናይ ኩሉ ሻዕ ስርሓ እዩ ካብዚ እውን ሓሊፉ ኣቦኣ ንኣዲኣ እናሃረማ ትዕዘብ ነይራ እዛ ቆልዓ ነዚ መሰልቸዊ ናይ ኩሉ ሻዕ ተግባር ንዘይምርኣይ ምናልባት ምስ መሓዙታ ወፂኣ ደገደይ ትፃወት ክትብሉ ትኽእሉ ኢኹም ኮይኑ ግን ከምኡ ንኽትገብር ኣይፍቀደላን ነይሩ ፈትወት ጸልአት ነዚ መሰልቸዊ ናይ ወለዳ መጨቀጫቅ ትዕዘቦ እያ እሞ ደኣ እዚ ሰብ ሓደ መዓልቲ ናብቲ ገዛ ሓደ ሓድሽ ነገር ሒዙ ይመጽእ እዚ እውን ሓድሽ ሃይማኖት ተኸታሊ እየ ድብል ነይሩ ኮይኑ ግን ምኽታሉ ደይኮነስ እቲ ዘደንቕ ነገር እቲ ሓድሽ ሃይማኖት ካብ ሰለስተ ኣንስቲ ንላዕሊ ንኽእቱ ብምፍቃዱ እዩ ነይሩ ካብኡ እውን ብቕልጡፍ ሓንቲ ሰበይቲ ኣምፀአ እዚ ተግባር እሞ ደኣ ንኣዲኣ ቤፍሪ ቤተሰባ ልዑል ዝኾነ ቁጣዓ ኣልዕለ ኢሉ እውን ደቆምን ደቂ ደቆምን ምስ ሰብ ክነብራ ይግብኦምን ኢሎም ሓሲቦም ግዲፋቶ ንኽትመጽእ ሓተትዋ እዚኣ ኣደ ግን ብዝናይ ሰብ ፍቕሪ ኣቐዲማ ወዲቓ ስለ ዝነበረት እቲ እምቢ መልሲ ሂባ ካብኡ ብኢሱ እውን ሙሉእ ንሙሉእ ካብ ቤተሰባ ረሓቐት እቲ ኩነታት ምናልባት ኣብቲ ድሓር ክትርድእዎ ኢኹም ማለት እውን እዚ ውሳነኣ ብጣዕሚ ክፉእን ናይ ህይወታ ዋጋ ከኽፍላ ከም ንኽእልን ማለት እውን እዚኣ ኣደ ካብ ዝኹሉ ንድሓር ንዕኡ መሪፃ ሓቢራቶ መንባራ ዋላ እኳ እንተደይፈልጠት እቲ ናይ ህይወታ ዓብዪ ጌጋ እዩ ነይሩ እሞ ደኣ ናይዚ ቤተሰብ ናይ መንባር ዕጫ ኣብቲ ኣቦ ኢድ ወደቐ ናይ እነ ኣዚዛ ገዛ ብሓፂሩ ናይ ጸልማት ገዛ እዩ እንተድበሃል ኣይውሕዶን ኣዚዛ ኢሉ እውን ኣሕዋታ መሓዙታ ምስቶም ናይ ማሕበረሰብ ደለዎም ርክብ ናብ ናይ ሕክምና ቦታ ቤት ትምህርትን ፈጺሞም ከይዶም ኣይፈልጡን ኣቦኦም እዚ ርክብ ንከይህልዎም ኩሉ ነገር ኣብ ገዛ ውሽጢ ይድገብረሎም ወላ እንተሓመሙ ሕክምናኦም ኣብ ገዛ እዩ ትምህርቲ እውን ኣድላይ እንተደኣ ኮይኑ ባዕሉ እዩ ዘርድኦም እዚ ሰብ ካብ ዲክታተርነቱ ተላዒሉ ሓደ መዓልቲ ከም ዝገበረ ሰበይቱ ክትወልድ ኣብ ልዑል ጭንቀት ውሽጢ ኮይና እናረኣያ ኣብ ገዛ ውሽጢ ንኽትወልድ ገይርዋ እዩ እዚ ማለት ነቲ ዝውለድ እውን ነቲ ናይ ዓርሲ ውላድ ወላ ሓንቲ ዓይነት ስምዒት ኣይነበሮን ነይሩ ይኹን እምበር ናይዚ ሰብ ጭካነን ናይ ሰይጣን ተግባሩን ገና ኣይተጀመረን ንሰበይቱን ደቁን ካብ ገዝኦም ንኸይወፁ ካብ ዝኹሉ ነገር እናከወሎም ድነበረ ንሓደ ሕማቕ ዓላምኡ እዩ ነይሩ ኣብ ሓደ መዓልቲ ንግሆ ኣዲኣን ኣዚዛን ኣብ ሳሎን ኮፍ ኢለን ይፃወታ ነይረን ኢሉ እውን ብሃንደበት በዚ መፍርሓይ ድምፁ ንኣዚዛ ከም ዝደልያ ንኣዲኣ ይዛረባ እዚኣ ጓል 10 ዓመት ንእሽተን ቆልዓ ንኣቦኣ ብጣዕሚ እያ ነይራ ትፈርሖ እዚ ኣቦኺ እናፀወዐኪ ዝብል ቃል ኣሰንቢድዋ እዩ ናብቲ ድነበሮ ገዛ ክሳብ ተኣቱ ንሓንጎላ እንታይ ገይረ እየ ድብሉ ሕቶታት ዝተፈላለዩ 10 ሕቶታት ክትሓትት ጀመረት ይኹን እምበር ብምንቅጥቃጥ
نابت دنبرو جزا آتوت كوينجن نهاتو حساب دنبرة بتنساد حسبتو من قد دي كونس بتسألار خوينو رخبتو ني عزيزة أبو حدا معلتون كاب أفو صبو قال وصي ودا يفدد سبي نيرو يخون انبر نعزيزة مسؤكوف نختبل بمقبار كندينا يدا أكل بقوالو زخور عبو مخوانو تزاربا أموداء أبز ساعات إزي آنا استي كابت الحسبتو ناي فرحن مجنقتن حسابات تفليو نز نجر كاب أبو أمس تسمع حقوسا قدا باينبرون كوينجن بدي حزن ملكعو إذا حقوس نحمق حساب المغيار دقيق أي وصدلو نيرو أبوأ كابت صبو قالاتو أسحبو حدا نجر كرئا كم دلي تزاربا إزوون صبو تقوال تخونلون حان تقوال نسبقا وحاليا اتبهللو كم زمستقبر كم دخونا تزاربا إزي أتوم قلعت كاب قلعنتهم جميرو نايبقوم قال ناسو معويا معاويو إز مالت نايزي سب زربا كل شعون دخونا حاكيو إلوم نكحسبو غيروهم يو ولا حدا نجر انت قبرة نسو لكعيو إلوم نيرم دحسبوه كابقون مجزا قالو كدانا كوص الله جمرة كأتصيلون حانت عيث دمتي كاب أفا نخي توتصق تزاربا كابقون عينتو النار أي مجزا والعصر تعمت قالو تقاسي سوا زي انت عيث جكانا يو مباركس نزل قبرو مجزا الدئة أبسالون كوفيلا عبد نبرة اللو ساعات لتفتزم يو نزل إياف تقبارو دحر مقبارو كداونتا نختقبر الزاربا كأتصيلون إذن نجر نوال حدا سب نخيت الزارب متنك أطحبا أبز ساعاتي نيرو نيزي أقوال لعلم حسيتي دبزحا أموداء إزي أولبون إشتي مرهره دي بلو سب كابزن دحار كل شاع مشت ناب عارتان نقده نتزدليو تكبار أقوال أحسات عدم قالو كتكبرو جمرة أموداء حسابو أبز عدمه نيزي أقوال سقاي بتعمي محزاني نيرو إيلوون بحبو إنها مزأ نيزي أن استي نيكول عنتا هيوت زحدقا أبو اتمت حبيب أسلا دبزحو نخلو نبزراب والسنة أبز ساعاتي نيرو اتتكبار بتعم زقرمه إذا أبو اتتكبار نسبيتو تزاربا لتزاربا قن عزيزا كاوكول عنتا جميرو أبتعنا أتقم نيروا مالتون ببقزيو تحمم والعايا نيرا إذا خونتات صبق رخونون له أبو نهاتو بتحدش هايمانوت كم دبالوو اتا والعا كابت حمام التدحن ويون فتوم تعينا نكهلوا مسابو أركب مفتزام قديت أكم لخونا تزاربو نسابيتو إمنا أبز ساعات سابيتو ولا حانت عينت نيقاشا سقمتي وسدتن اكوا داس نتان استقوالا أبوآ التركب دفتملا نعرسا نيتعنا قداي بمخانو تزاربا إلوون إذا سب نتأنتو رخيبو بقلتي أبلع لدكو نتأتاو ركب كفتم جمرة كاب علتات أب حدا معلتون زيئة ولا حنت عامدي باللاديان نمبل كالأجزاء جيجا فتسمت مالتون نزان استي عزيزة بأبوآ يمقساس بهاري نتفتسملا نعماوتي دسأنحات انتخون أب حدا معلتي عزيزة مسأدئة كوفيلان كلا حدا قاشا دخون حتو حتى تتا إزوون أبوآ مسكاليتي سبيتو أب عارتا غيروم كلتي أم كوينوم أب لعلئة دفتسمو نهجر انتاي كم دخونه حتى تتا أب ساعت جن أديا تميلاي قريتن نبت مفرح سبايا بنهار بمخاد كمي كم تتجبر بمبال أو تسمعت إذا اتجبرو لنا يقوليت عنا مخانو مستزاربني آمينكا موداء نقلت تجبرو ونجرك بمبال مستزاربو اتأبو اندقنا كم ديت تنفس تجبر عينة صفعيت هرما هيوتك ساب تسألقون أب جزاوشتي هرما أبزون أيبقعن إذ نجر نخاد سبت التزاربا كقتلا كم دخل تزاربا إذ بيتسب من مارس أسانا نقف عقفعي انت بزحن كم مزراب حليفا بزيد ليتن سقطا مرتا إذ أبو حدا معلتي نبيتسبو تسفاد أورز نجر جبرة إذ أمسكن عزيزة عسات حموش تعدمي أم كله كابت دنبرو عبي جزا وزيهم نبوت دبالة نايقت أربوتا ناب حانت نقس دبادت جزان خاطو جبروم أبز ساعات كن نايز مقساس تحسايت تخون عزيزة طرح أين برتن إتا من أصحافتا حاويسو ينيرو هيوتهم أبزيهم جزا بتعمي مرار يانيرا أبلع العسات حموش تعدمه نقست عزيزة
ዘይሓስበቶ ነገር ኣጋጠማ። እዚ እውን ሓደ መዓልቲ ናይ ከብዲ ቁርፀት ተሰምዓ ኮይኑ ግን ከምቲ ልሙድ ናይ ጥዕና ፀገም ኢላ ዝሓሰበቶ ኣዚዛ ከይሓሰበቶ ሽንቲ ሞልቃ ኣዲኣ ነዚ ምስትርኢ ተሰናቢዳ ኣብ ልዕሊ ዓራታ ገበረታ ኢሉ እውን ድንን ኢላ ምስትርኢ ናይ ቆልዓ ርእሲ ውጥም ኢሉ ተዓዘበት። ብመቐፃል እውን ሓደ ወዲ ቆልዓ ትገላገል ነዚ ድራኤ ኣቦ ፈጣሪ ከም ዝፈቐዶ ንዓኣቶም ብምዝራብ ኣብ ልዕሊ ምንኣስ ሓፍታ ካብኣ ቢኢሱ ክፍፅሞ ጀመረ። ብድሕዝን ኩነታት እዚኣ ምንኣስ ሓፍታ እውን ጥንስቲ ትኸውን ከምዚ እናበለ ኣዚዛ ካብ መገዛ ኣቦኣ 4 ቆልዑት ወለደት። እዚ ሞድኣ ኣይኮነን ዝነበረቶ ንምስማዕ እውን ብጣዕሚ ከቢድ እዩ። ኮይኑ እውን ናይዚ ቤተሰብ ታሪክ ዝልውጥ ሓደ ነገር ተፈጥረ። እዚ እውን ሓደ መዓልቲ ኣቦአን ንስራሕ ናብ ካልእ ቦታ ይኸይድ። ንሱ ኣብ ዘይብሉ ሞድኣ እቲ ናይ ፈለማ ወዱ ይሓምም። ናይዚ ቆልዓ ምሕማም ግን ናብኣ ሰመፀ። ንዋዳ ሓደ ዓይነት ጉዳይ ካብ ገዛ ንኽወፁ ዘይፍቀደሎም ዋላ እኳ እንተነበሩ ካብቲ ከተማ ብምውፃእ ናብ ሓደ ሆስፒታል ውሽጢ ኣተዉ። ኣብዚ ሰዓት ናይቲ ቆልዓ ሽምን ናይ ቤተሰቦም ኣቦ ክምዝገብ ግዴታ ይኸውን። ኣዚዛ ኣብዚ ሰዓት ተጨነቐት። ትገብሮ እውን ሰኣነት ማለት እውን ናሃታን ናይ ወዳን ሓደ ናይ ኣቦ ሽም እዩ ነይርዎም። ድሕሪ ብዙሕ ናይ ጭንቀት ሓሳብ ኣብ መወዳእታ ተመሳሳሊ ናይ ኣቦ ሽም ፅሒፋ ሃበት። እዚ ነገር ግን ነቶም ናይ ሆስፒታል ሰራሕተኛታት ትኹረት ክገብርሉ ገበረ። ኢሉ እውን ብጥርጣረ ናብ ናይ ቆልዑትን ጉዳይ ኣንስትዮን ሓበሬታ ሃቡ። ምናልባት ናይዚኦም ቤተሰብ እቲ ቆልዓ ምሕማሙ ካብ ፅቡቕ ዕድል ምሕሳብ ይከኣል እዩ። ብምቕፃል ሰለስቲኦም ቆልዑት ተወሲዶም እቲ ነገር ክሳብ ዝፃረ ኣብ ሆስፒታል ንክሓድሩ ተገብሩ። ዓዲ ሰላም ኢሉ ድመፀ ኣቦ ነገራት ሓሲብዎም ናብ ዘይፈልጥ ቦታ ኣምሪሖም ረኸቦም። ካብኡ እውን ከም ሰበይቱ ገይሩ ናንበራ ድነበረት ጓሉ እዚ ነገር ንኸይትዛረብ መጠንቃቕታ ሃባ። ኣብዚ ሰብ ኣብ ህይወት ዘመኑ ፍርሕን ስንባዘን ኣብ ገጹ ተራእየሉ ኣብዚ ሰዓት እዩ ነይሩ። እንታይ ዓይነት ጭካነ እዩ ከም ትብሉ ርግፅ እዩ። እዚ ኣቦ በዚ ነገር ተቆጢዑ ኣብ ልዕሊ ንእሽተይ ጓሉ ክዋፅኦ ብምሕሳብ እናጎተተ ናብቲ ገዛ ሒዝዋ ይኸይድ። እሞ ደኣ ሎማዓንቲ እውን ከምቲ ናይ ኩሉ ሻዕ ብስቕታ ድሕለፍ ሰዓት ኣይነበረን። ብንሃቱ መሰክሕ ገበን እናበፅሖ ዝፀንሐ እዚ ቤተሰብ ሓደ ሓይሊ ኣብ ናይ ኣዚዛ ልቢ ውሽጢ ተፈጥረ። ንኣቦኣ ንኽትዛረቦ ድፍረት ረኸበት። ኢሉ እውን ዓውዓው ክትብለሉ ጀመረት። ሎማዓንቲ ኣብ ልዕሊ ሓፍታ እዚ ነገር እንተፈፂሙ ብቕልጡፍ ናብ ፖሊስ ከም እትኸይድ ተዛርበቶ። ሓሊፉ ተሪፉ ንኣዲኣ ሰነፍን ንኣዶነት ድበቃዕት ከም ደይኮነት ተዛረበታ። እዚ ቤተሰብ ከምዚ ዓይነት ነገር ኣይለመደን። ዲክታተር ዓይነት ኣቦ ስለ ድነበሮም ህይወቶም ብምሉኡ በዚ ሰብ እናተሳቐዩ ነይሩ ደሕለፍዎ። ኣቦኦም ኣብ ልዕሊ ኣዚዛ ማህረምቲ ድሕሪ ምክያዱ ብቕልጡፍ ካብቲ ከባቢ ንኽጠፍእ ሓሰበ። ካብኡ እውን ሓንቲ ናይ ኣዲኣቶም መሓዛ ድኾነት ብዘይተሓስበ ናብ ገዝኦም መፀት። ምናልባት እዚኣ ሰበይቲ ከም መልኣኽ ክትምሰል ትኽእል እያ። ምክንያቱ እውን ነቲ ነገር ኣብ ዝሰምዐትሉ ግዜ ብቁጥዕን ብሕርቃንን እቲ ጉዳይ ናብ ፖሊስ ንክሓልፍ ገበረት። ፖሊስ ንሓዘነን በቲ ናይ ሰብ ነገር እናተቆጥዐን እቲ ነገር ሰምዖ። እቲ ሰብኣይ ግን ከምቲ ዝተሓስበ ቀሊል ኣይነበረን። ካብቲ ዓዲ እውን ጠፊኡ ኸደ። ፖሊስ ኣሰር እናተኸተለ እኳ እንተነበረ ክረኽቦ ግን ኣይከኣለን። ኮይኑ ግን ብዘደንቕ ኩነታት ካብ 1 ዓመት እንዳዕሊ ድሕሪ ዝወሰደ ምክትታል እዚ ሰብ ናብ ካልእ ሃገር ክወፅእ ምስ በለ ተታሓዘ። እሞ ደኣ ነቲ ነገር ንምፅራይ ነዊሕ ግዜ ወሰደ። ኣዚዛ ምስ ቤተሰባ ፍትሒ ንምርካብ ወላ እንተተቓለሰት ሕጂ እውን ንነዊሕ ወርሓቲ ንክናዋሕ ተገብረ። ጁላይ 2013 ንናይ መወዳእታ ናይ ፍርዲ ውሳነ ናብ ቤት ፍርዲ ቀረቡ። ኣብዚ ሰብ ዝተፈላለዩ 5 ጥፍኣታት ተረኽበሉ። ኣብ መወዳእታ እቲ ዳይና እንተይሰዓ ዓማውቲ ኣብ ቤት ማሕየሩ ንኽጸንሕ ወሰነሉ። ናይ ህይወት እቲ ልክዕ ድኾነ ጣዕሚ ደይፈልጡ እዚኣቶም ቆልዑ ኣብዚ ሕጂ ነፃ ወፂኦም እዮም። ኮይኑ ግን እቲ ዝተረፈ ናይ ህይወት ዘመኖም ዘይሓው በሰላ ገዲፍሎም እዩ ዝኸደ። እዚ ማለት እውን 5 ቆልዑት ካብ መገዛ ደቁ ወሊዱ እዩ ማለት እዩ። እዚኣ ንፍዕትን መደነቒትን ኣዚዛ ንዓማውቲ ዓፊና ድሓዘቶ ምሽጥር ኣብ መድረኽ ብምውፃእ መብዛሕቲኦም ካብኣ ንክመሃሩ እናገበረት እያ። ካብዚ ኩሉ ነገር እውን ወፂኣ ናብ ኮሌጅ ኣትያ ትምህርታ ወደአት። ከም ናሃታ ዓይነት መሰክሕ ህይወት
ኣብ ካልእ ንኸይድገም እናፃዓረት እያ ትርከብ። ክቡራት ቤተሰብ ኣብዚ መሕዘኒ ዘይሓዊ ቁስሊ ስለ ዘጓነፋ ንእስትን ኣብቲ ቤተሰብ ብዛዕባ ዘጓነፈ ተግባርን እንታይ ተሰሚዕኩም ብናሃትኩም ቦታ ጌርኩም ንዘለኩም ርእቶ ኣብ ኮመንት ክደፉልና። እንተፈቲኽሞ ላይክ ኢሉ እውን ናብ ካልኦት ንኽበፅሕ ሸር ምግባር ኣይትረስዑ። ኣብ ቀጻሊ ትሕዝቶ ንክንራኸብ ናይ ደወል ምልክት ጠውቑ።